ሓዳሽ ሜድያ ኣብ ዩቱብ ቀመም ሜድያ ቀመም ሜድያ ዝተፈላለዩ ዓምድታት ሒዛ እንሆ ጀሚራ ገለ ካብ ዓምድታታ ንምጥቃስ ዝኣክል ቁጽሪ ሓደ ዓምዲ ቆላሕታ ዓምዲ ቆላሕታ ኣብ ሕብረተሰብና ቆላሕታ የድልዮም ዝብልናዮም ስነ ሓሳባት ናይ ፖለቲካ ማሕበራዊ ኮነ ካልኦት ካብ ዝተፈላለዩ መጽሓፍትን ሜድያታትን ኣብ ቀመም ሜድያ ዓምዲ ቆላሕታ ኣቃሚና ክነቕርበልኩም ኢና ከም መፈለም ናይዚ ዓምዲ መንነት እንታይ ማለት እዩ ንዝብል ሓሳብ ኣስፋሓቢልና ክነቕርቦ ኢና ሰዓቡና ቀመም ሜድያ ቁጽሪ ክልተ ዓምዲ ጎብለልን ኣውራን እዚ ዓምዲ 3 5 ወይ 10 ዝሓየሉ ዝዓበዩ ዝበለጹን ካልኦት ዝመስልዎምን ዝጻረርዎምን ኣብ ዝብል መጸውዒ ኣጽሊሉ ክቐርበልና እዩ ካብቶም ዝተዘርዘሩ ናይ ሓደ ወይ ክልተ ምስ ኣርእስቲ ዝሳነ ኣውራ ዝበልናዮ ትሕዝቶ ምስ መግለጺኡ ክነቕርብ ኢና ከም መበገሲ 10 ዝሃብቶሙ ካምፓኒታት ናይ ዓለምና ምስ ርእሰ ማሎም ሒዝናልኩም ክንቀርብ ኢና ካብኦም ብዛዕባ ማይክሮሶፍት ኮርፖሬሽን መዓዝ ተጀሚሩ ማይክሮሶፍት ኮርፖሬሽን እንታይ እዩ ወይ እንታይ ኣገልግሎት ይህብ ማይክሮሶፍት 365 ብኸመይ ንገዝኦ ወይ ብናፃ ንጥቀመሉን ካልእ ኣብ ክንዲ ማይክሮሶፍት 365 ዘለና ኣማራጺታትን ኣሕጽር ኣቢልና ክንርኢ ኢና ቀመም ሜድያ ብዘይካ እዚኦም ካልኦት እውን ክህልውናዮም ሰዓቡና ንትሕዝቶና ብጽሕዎሞ እንተፈቲኹሞ ሳብስክራይብ ጌርኩም ደገፍኩም ኣርኢና ንቪድዮታትና ኣብ ማሕበራዊ ሜድያ ሸራሽርኩም ኣዕቢና ኣገናዕና ወይ ላይክ እናሃብኩም ኣተባብዑና ኣብ ቦታ ርእይቶ ኣረንትን መላእትን ሓሳባትኩም ኣፍስሱልና ቀመም ሜድያ